ሰብ ኣብ ዘሎ ቦታ ንሰባት ክትዛረብ ክንደይ ጽቡቕ። ኣብ ጥርሑ ሰድያታት፣ ነዚ ሰድያታት ሰቢኽናሉ ኢና ዓመት ሙሉእ። ሕጂ ግና ሎሚ ኣብዚ ቅድሜና ሰባት ስለ ዘለዉ ንኣምላኽ ነመስግኖ። ክንደይ ጥዕም ሰብ ብሩኽ፣ ምስ ሰኣንካዮ ጥራሕ ትፈልጦ። ክዝረብ ከሎ ዝኾነ ነገር ከይኮነ ከሎ ምንም ኣይርዳእካን እዩ። ምስ ኮነ ግን ክንዲ ምንታይ ክቡር፣ ክንዲ ምንታይ ጽቡቕ ምዃኑ ተብሎ፣ ተስተማቕሮ። ጎይታ ይባረኽ። እዚኣ ሒዝናያ ዘለና ክፍሊ ትምህርቲ እንታይ እያ ትብል? ሓዋርያ ጳውሎስ ንጢሞቴዎስ ዝሃቦ ለበዋ እያ። እንታይ እያ ትብል? ንስኻ ግና ካብ ንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብኢየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብል 2 ጢሞቴዎስ 3ይ ምዕራፍ ቁጽሪ 14 ክሳዕ 17። እዚኣ እታ ናይዛ ዓመት እዚኣ ጥቕስና ወይ ከዓ እዚን ጥቕስታት እዚኣተን ኣብዛ ዓመት እዚኣ ኣጸቢቕና ከነስተማቕረን ተባሂሉ ዘሎ ማለት እዩ። ኣምላኽ ይባረኽ። ንኣምላኽ ስለዚ ግዜ የመስግኖ። ጎይታ ስለ ቃልካ ንስኻ ክበር። ነዚ ቃል እዚ እግዚኣብሔር ኣምላኽ ንስኻ ሕለፎ። ብኣኻ ንዓና ይኹን። ነባሪ እዩ እሞ፣ ኦ ኣምላኸ፣ ንሱ ኣባና ምስ ዝኣቱ፣ ሕጂ ንዘለኣለምን ከንብረና ከሳግረና እዩ። ስለዚ ንቓልካ ካብ ሰብ ኣይትጽበዮን ኢኻ። ኣቦየ፣ ከምቲ ባሪኻ ጽናዕ ተባህለ፣ ሓዞ፣ ሓሉ ተባህለ፣ ንሕና እውን ነዚ ቃል እዚ ምእንታን ክንሕልዎ፣ እግዚኣብሔር ኣምላኸ፣ መንፈስካ ኣባና ኮይኑ፣ ነቲ ጉዳይካ እግዚኣብሔር ኣምላኸ፣ ንሱ ክሰርሐና ንጽሊ ኣለና። ተባረኽ። ብኢየሱስ ክርስቶስ ስም እዚ ስለ ትገብር ከኣ ነመስግን። ኣሜን። እግዚኣብሔር ይባረኽ። እታ ሎም መዓልቲ ኣነ ሒዝያ ዘሎ፣ እታ ብቐዳማይ ዝሓለፈ ሰሙን ጀሚርያ ዝነበርኩ ጥቕሲ እያ። ኣታ ጢሞቴዎስ ኢልዎ ሃዋርያ ጳውሎስ፣ ካብቲ ገሊኣቶም ተኣሚኖም ካብ እምነት ዘንቢሎም ዘለዉ ብሓሶትሲ ፍልጠት ተባሂሉ ዘሎ ርኹስ ሓተውተውን ክትዕ ንርሓቕ። ነቲ ሕድሪ ተዋህበካ እንታይ ግበሮ? ሓልዎ። ነቲ ተዋህበካ ሕድሪ እንታይ ግበሮ? ሓልዎ። ሽዑ ጸጋ ምሳኻ ይኹን። እዚኣ ጸጋ ትብል ቃል ብጣዕሚ ቀላል ቃል እያ ትመስል። ክንሪኣ ከለና ለሚድናያ ኢና። ጸጋ፣ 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 ጸጋ ብዙሕ በዚሓ ኢና ንሪኣ፣ ግን ዓሚቕ ክሳይ ኣለዎ። ነዛ ጸጋ እዚኣ ብዙሓት ናይ ብሉይ ኪዳን ቅዱሳን ተመንዮማን ሃረር ኢሎማን ክረኽብዋ እውን ኢሎም ብዙሕ ደልዮም፣ ግን ክረኽብዋ ኣይከኣሉን። ኣብ ዘመንና ግና ኢየሱስ ክርስቶስ ስለ ተገልጸ ኣላ። ስለዚ እዚ ጸጋ እዚ እንታይ ምዃኑ ኣምላኽ እንተፈቒዱ ካልእ ግዜ ክንዘራረበሉ ኢና። ንሕጂ ግን መጨረሽታ ክነግሮ ከሎ እንታይ ኢሎ? 6ይ ምዕራፍ ኣብታ ቀዳማይ መልእክቱ ጳውሎስ ንጢሞቴዎስ 6ይ ምዕራፍ 20፣ 21 ክውድእ ከሎ እንታይ ኢሉ? ጸጋ እንታይ ይኹን? ምሳኻ ይኹን። ሽዑ ኣሜን ከኣ ኢሉ ዓጽይዋ። ኣምላኽ ይባረኽ። ስለዚ ካብዚኣ ተላዒልና ኢና ገለ ገለ ክንዛረብ። ዝሓለፈ ሰሙን ገለ ተዘራሪብና ነርና እሞ ንሱ ኣብኡ ይሓድጎ። ሕጂ ግን እንታይ ክብል እደሊ? ንኹሉ ነገር መለክዒ ወይ ከዓ ስታንዳርድ ኣለዎ። ኣብዛ ዓለም እዚ ንዘሎ ነገር ኩሉ መንፈሳዊ ይኹን ወይ ከዓ እቲ ግእዛዊ ነገር ይኹን እንታይ ኣለዎ? መለክዒ ኣለዎ። ቅድሚ ሕጂ እውን ተዛሪበ ኣለኹ። ኣብዚኣ ኣላ ሚልካ ሓብተይ፣ እዚኣ ኪሎግራም እያ፣ 1 ኪሎግራም እያ ኢላ እንታይ ሂባትኒ። ኣብዚ ኸዓ ሙሴላ ኣሎ፣ እዚኣ 1 ኪሎግራም እያ። ወይ ክጥዕም። ንሰባት እውን ዝረባ ደስ ኣይብለኩምን? ንሰድያ ግና እንታይ ክትብሎ ትኽእል? ስም የብሉ፣ ገለ የብሉ፣ ሰድያ። ጎይታ ይባረኽ። ኣብዚኣ ሚልኩ እንታይ ትብል? እዚኣ 1 ኪሎ እያ ትብለኒ። ሙሴ ኸዓ እዚኣ 1 ኪሎ እያ ትብለኒ። ሳቢና ካበቲ ኮይና ኸዓ እዚኣ 1 ኪሎ እያ ትብለኒ። ሕጂ ኣየናይ እዩ ትኽክል? ስለ ዝበሉ ኣየናይ እዩ ትኽክል? ግን ስታንዳርድ ክህልዎ ኣለዎ ማለት እዩ። ኩላህና ተሰማምዓናሉ ወይ ከዓ ዓለም ሙሉ ተሰማምዓሉ እታ 1 ኪሎ ግራም መለክዒት ኣላ። ናይዚ ዓለም እንተ ደኣ እቶም ፊዚክስ ገለ ተምሃርኩም ሃይ ስኩል ኣበይ ዝርከብ መለክዒታት ናይ ሜትሪክ ዝኾነ መለክዒ ኣበይ ይርከብ? ዓዲ ፈረንሳይ ይርከብ። ኩሉ SI ዩኒት ዝበሃል ዓዲ ፈረንሳይ ይርከብ። ሜትሪክስ ኩሉ ሜተር ይኹን ኪሎ ሜተር ይኹን ገለ ይኹን ኩሉ መለክዒ ኣለዎ። ናይ ብርሃንካ መለክዒ ኣለዎ። ብርሃንካ መለክዒ እንታይ እዩ? ሶሪ፣ ሶሪ፣ ፍጥነት፣ ስፒድ ክብል እየ። ስፒድ ከ እንታይ መለክዒ ኣለዎ? ፍጥነት ብርሃን እዩ። ኣብሶሉት ስፒድ ይበሃል ብርሃንካ። ኦኬ፣ ንመንፈሳዊ ነገር ከ እንታይ መለክዒ ኣለዎ? ንመንፈሳዊ ነገርካ እንታይ መለክዒ ኣለዎ? ማለት ንዓና ንክርስቲያናት፣ ስለ ካልእ ኣይዛረብን እየ። ንዓና ብክርስቶስ ንንኣምን፣ ነቶም ሰማያዊ ርስቲ ኣሎ ኢልና ንኣምን መለክዒ እንታይ እዩ? ቃል ኣምላኽ እዩ። ካብዚ ወፃኢ ዝተባሃለ እንተተባሃለ ድላዩ ኣይክጥዕም ናይ ገሊኡ ሰብ ዘረባ። በቃ ከምዚ ዘይቲ ልኽይ ኣቢሉ ኣልብሽ ልስሉስ ዝኾነ ነገር ገይሩ ቀርበልካ ክእል እዩ። ገሊኡ ክዛረብ ከሉ መዓት እዩ። ንዘረባ እተዓደለ ሰብ ኣሎ፣ ክእለት ዘለዎ። ከምዚ ኸመይ ኸ ቦታ ኣሎ። ኣምላኽ ግና ንቓሉ እንታይ ኣይገበሮን? ኣይለውጦን እዩ። ስለዚ ንኹሉ ነገር እንታይ ኣለዎ? ስታንዳርድ ኣለዎ፣ መለክዒ ኣለዎ። ካብዚ ወፃኢ እዚ ዝኾነ ይኹን እንተተባሃልካ፣ ረኣይ ርኤ ወይ ገለ ኮይኑ ወይ ገለ ኮይኑ እንተተባሃልካ፣ ሪጀክት እዩ። ረኣይ ይኹን ትንቢት ይኹን ዝኾነ ይኹን ነገር ብምንታይ ክልካዕ ኣለዎ? በዚ እዩ ክልካዕ ኣለዎ፣ ብቓል ኣምላኽ። ብዙ ኣብ ዕድሜና ከምዚ ኸማይ ኣብ ቤተ እግዚኣብሔር ነዊሕ እንተ ደኣ ጸኒሐ ኮንኩም ዘይሰምዓናዮ ነገር የለን። ብድድ ይብል ሓደ፣ በቃ እግዚኣብሔር ከምዚ ኢሉኒ ይብል፣ ከምዚ እዩ ኢሉ ይዛረብ ከዓ። እዚኣ እንታይ ትብል ኣላ? ኣነ መፂኦም ሰባት ኣብዚ ክሰብኩ ከለዉ ስለ ዝሰበኹ ኣነ ስኡ ኢለ ይቕበልኒ። እዛ ዝበላስ ሓቂ ንሳ ድያ? ሓደ ሓደ ግዜ ነቲ ጥቕሲ ኸማን ብትኽክል ከየንብቦ ክእሉ እዮም ሰባት። ምክንያቱ ኣነ ገይረ ስለ ዝፈልጥ። ስለዚ ቃል ኣምላኽ መለክዒ ነቲ እንጓዓዞ ጉዕዞ፣ ነቲ እንነብሮ ናብራ፣ መንፈሳዊ ናብራና ቃል ኣምላኽ እዩ። ካልእ መለክዒ ከይትጥቀሙ ሓደራ። ሓዋርያ ጳውሎስ ግን እንታይ ኢሉና ኣሎ? ጽቡቕ ምኽሪ መኺሩና ኣሎ። ንሰብ ተሰሎንቄ ክጽሕፈሎም ከሎ 5ይ ምዕራፍ ቁጽሪ 1 ሓንቲ ሓጻር ጥቕሲ ጽሒፉ ኣሎ። እንታይ ትብል ኣላ? ኩላህና ንንብባ እስኪ። እዚኣ ምስትውዓል እያ፣ ኣምላኽ ይባረክ ይኹን። ቀላል እያ። እዚኣ ምሓዝ ክንስእን ዲና? ንኩሉ እንታይ ግበሩ? እንዳዓዘብዎ፣ ነቲ ሰናይ ከዓ እንታይ? ሓዙ። ፈረድቲ ትኾኑ። እንታይ ኣለዎ? ኢለኩም ኣለኹ እንዶ፣ ሰሚዕና እኮ ኢና፣ ብዙሕ እኮ ኢና ሰሚዕና። ግን ኣነ ዘባእስ ነገር የብለይን። መብዝሕትና እንታይ ኮይና ኢና ምስለኩም? እናሓደርና ኢና ተለዊጥና። እናተለወጥና ኸዓ ገና ንልወጥ ኣለና። ዘይትልወጥ እንተ ደኣ ኣለኻ ኾንካ ግን ሓደገኛ እዩ። ሓደገኛ እዩ። ህፃን መጀመርያ ክመፅእ ከለና ከም ህፃናት ኢና ቃል ኣምላኽ ክብልና ከምኡ። ምክንያቱ ጸባ ተመገብኩም ኢሉና። ድሕሪኡ ግን ምስትውዓል ዝሓትት ክሕየኽ ዘለዎ ትርር ዝበለ ትምህርቲ ክህልወና ይግባእ። ኣብዚ ኩኑ ግና ኣብቲ ግና ምስ ናይዚ ኩሉ ኣብቲ መንገድና ኩሉ እንታይ ግበር ብልና ኣሎ? ንኩሉ እንታይ ግበሩ? ተዓዘብዎ። ነቲ ሰናይ ግና እንታይ ግበሩ? ሓዝዎ። ስለዚ እንታይ ገድሸኩም? ኣብ ክትዕ ኣይትእተዉ። ሓገግ ዘብሉ ሰባት ኣለዉ፣ ኣጋጢሞም እንተ ደኣ ኮይኖም። ኣብ መጨረሽታ ወላ ሓንቲ ነገር ኣይትገብሩን ኢኹም። That's their dogma፣ እምነቶም እዩ። ሓደ ካብኦም ሕጂ ጀሆቫ ዊትነስ እዮም። Only Jesus። ክንደይ እሞ እዮም ዘለዉ? መሊኦም። ንኽትዕ ጥራሕ እዮም ሬዲ። እታ ንሳቶም ዝደለይዋ ጥራሕ እዮም ሓሊፎም ክደልዩ። መብዝሕትኡ ዘይኮነ ኩሉ ሰብ ክርዳእ ኢሉ ዘይኮነስ ከረድእ ኢሉ ወይ ከዓ ንኻ ነቲ ናቱ ነገር ክሕልፍ ኢሉ እዩ ዘብል። ኣታ ናይ ኣምላኽ ሰብ ግና ንስኻ ምስትውዓል መሊኡካ፣ በዚ ቃል እዚ ጸጊብካ፣ ነዚ ቃል እግዚኣብሔር ኣምላክ ጸጊብካ እንታይ ግበር? ነቲ ዝበሃል እሱ ኢልካ ስማዕ። ኣብ ክትዕ ኣይትእቶ፣ ነቲ ሰናይ ጥራሕ ሓዝ። ኩሉ ሰብ ሰናይ ኣለዎ፣ ኣምላኽ ይባረኽ። ሰናይ ዘይብሉ ሰብ ወላ ሓደ የለን። ስለዚ ሰባት ዝብሎ ዘለዉ ኩሉ ነገር ትኽክል እዩ ኢልካ እንተትቕበል ኣለኻ ኮንካ፣ እንዳረኣኻ ኣብ ጸርፊ ምእታው እዩ። ሓቂ ዶ? ኬርፉል። ኩሉ ሰባት ዝብልዎ ትኽክል ኢልካ ምቕባል ጌጋ። ኣስተውዕል ክርስትያን፣ ኣስተውዕሊ። ጽን ኢልካ ስማዕ፣ ኣመዛዝኖ። እቲ ሕቶ ግን ፍልጠት ዘይብልካ እንተ ደኣ ኮይኑ፣ እዚ ቃል እዚ ኣብ ህይወትካ ዘየሎ እንተ ደኣ ኮይኑ፣ እንታይ ትገብር ትኽእል? እቲ መጀመርያ ናብ ጎይታ ዝመጻናሉ ፉሕፉሕ ኢና ንብል ነርና። ኣምላኽ ይባረኽ። መቸስ ፉሕፉሕ ኢና ንብል፣ ከማና ዝፈልጥ የለን፣ ኩሉ ኢና ንፈልጥ። ድሓር ከምዚ ሕጂ ኣስመራ ክሳይ ዘሎ እንታይ ዝበሃል፣ እዚ ፓርክ እንታይ ዝበሃል፣ ኤክስፖ ዘለዎ ቀደም ጫካ እዩ ነይሩ። ማለት ኣብኡ ኢና ነጽንዕ፣ ኣብኡ እዩ ኩሉ ነገር ዝፍጸም። ድሓር ኣብኡ እንዳጸናዕና ኮልና ናይ ጀሆቫ ዊትነስ ኣመንቲ መጺኦም ክሰብኩልና ደልዮም። ንሕና ኸ መጽሓፍ ቅዱስ ፈሊጥና ኢልና በቃ ተተሓሓዝ። ሽዑ ብዛዕባ ስላሴ ክነረድኦም ደሊና ኣብ ዘፍጥረት ከይድና ንኣብርሃም ተራእይዎ። ድሓር ግንጽል ኣቢሉ ንሱ ኸኣ ምዕራፍ 19 ወስድ ኣቢሉ፣ ኦ፣ እሱ ደኣ መላእክቲ እንዳሎም ዝብል ዘሎ፣ መዓስ ብዛዕባ እግዚኣብሔር ኮይኑ ዝዛረብ ዘሎ፣ ብዛዕባ መላእክቲ እዩ ዘሎ ዝብለና። እንተንበብናዮኻስ ብዛዕባ መላእክቲ እዩ ዝብል ዘሎ። ድሓር ኣነን እቲ ሓውን ክልቴና በቃ ሙሉእ መዓልቲ ንስኻ ኢኻ ተጠንቃም፣ ንስኻ እባ ክንበሃል ሙሉእ መዓልቲ ውዒልና፣ ቤተክርስትያን ምሸት ክንከይድ ነይሩና፣ ኮሪና ክልቴና፣ ሓደና በቲ ሓደ ማዕጾ፣ ሓደ በቲ ሓደ ማዕጾ ጠው ኢልና፣ እቲ ማዕጾ ሲ ሓደና በቲ ሓደ፣ ሓደ በቲ ሓደ። ቤተክርስትያን ክንከይድ ሲ ተመቓቒልና ከይድና በበይና። እቲ ሓደ በቲ ሓደ ማርሻ ቤት፣ እቲ ሓደ በቲ ሓደ ማርሻ ቤት ከይድና። ምክንያቱ እቲ ጠንቃም ቀንዲ ኣነ እየ። ሓልካፍ። ፈሊጠ እንድየ፣ ሓቂ እኮ ፈሊጠ እኮ እየ። ድሓር ሕጂ ርኢና ሓደ ሓው መንግስቲ ዝበሃል ኣሎ፣ ጎይታ ይባረኽ፣ ኢትዮጵያዊ። እናንተ ምን ሆናችሁ? ኮሪኹም ኣለኹም መዓልቲ ኢሉና፣ ጠው ኢልና። ድሓር ንሱ ኣስቅጥ ኣቢሉ እቲ ዓርከይ። እወ ኮሪና ኣለና ኢለዮ። እንታይ ኾን ኮሪኹም ኢሉና። ሎም መዓልቲ ከምዚ ከምዚ ረኺብና፣ ከምዚ ከምዚ ረኺብና ኢለዮ። ኦ ኢሉ ሽዑ ግንጽል ኣቢሉ መጽሓፍ ቅዱስ እቲ ምዕራፍ 19 ውስድ ኣቢሉ ርኢኹሞ ዲኹም ኣለኹም ኢሉስ እግዚኣብሔር ካብ እግዚኣብሔር ዝብል ዶ ኣረኢኹሞም ኢሉና። ዋ ኣሎ እዚ ኢልና። እወ እግዚኣብሔር ካብ እግዚኣብሔር ሲ ሓውን ዲንን ኣዝነመ ዝብል ኣሎ። እግዚኣብሔር ካብ እግዚኣብሔር ዝብል ኣሎ። እወ ተራናስ ኣሎ። ኣብኡ ኣብቲ ምዕራፍ 19 ኣሎ። ብኡ በዚ ኸ ኣይተብሎም ኢላ። በቲ ናታቶም መጽሓፍ ቅዱስ ኒው ወርልድ ትራንስሌሽን ዝብል ዘሎ ንዑም ጽጎ በልዎም። ብኡ ከይርኩም ጀሆቫ ፍሮም ጀሆቫ እዩ ዝብል እሞ ብኡ ኸ ክትሕዝዎም ኢኹም ኢልና። ከዳ በልና ሽዑ ተሓጒስና በቃ፣ እንዳተሓጎስና ደሓን ደሓን በቃ ተባሂልና ሽዑ ተዓሪቕና ምስ ዓርከይ ገዛና ተመሊስና ማለት እዩ። ደቂ ገዛውትና ነርና። ንእሽቲ ፍልጠት ሓደገኛ እዩ። ዝሓለፈ እውን ተዛሪበ ኣለኹ። ካብ ዘፍጥረት ክሳዕ ራእይ ዮሃንስ ኣጸቢቅኩም ከይረኣኹም ከም ደርሆ ሓንቲ ፍንጫል ጥቕሲ ሒዝኩም ዶክትሪን ክትፈጥሩ ኣይትፈትኑ። ከጥፍኣኩም ጌጋ እዩ። ዛረቦ ዘለኹ ስማዕ ደሎ፣ ትኽክል ደሎ፣ ትኽክል ደሎ፣ ትሰምዕ ደለኺ? ማለት ትኽክል ዘይትኽክል እንኳ ምርጫ ናትኪ እሞ፣ ግን ትሰምዕ ደለኺ ግን ሰሚዕኻኒ? ዋ ኣምላኽ፣ ወይ ክጥዕም። ሰብ ክትዛረብ ከለኻ ጥዕም። ብእውነት ደስ ይብለካ። ንሰምዓካ ኣለና ወይ ንሰምዓካ ንሃብላ ከሎ ጥዑም። እንዘይኮነ ግና ከም ጽሉል ስኢልካ ኢኻ ክትዛረብ ዘለኻ ነው። ዝኾነ ኮይኑ ግና ሓሊፉ፣ ሓሊፉ። ድሕሪ ቁሩብ ግዜ ከዓ ኩሉ ሰብ ክእከብ እዩ፣ ኣምላኽ ይባረኽ። ስለዚ ኣብ ቤት እግዚኣብሔር ኣምላኽ መጺኻ ሰባት ከም ዘይትጸበኻዮ ዘይኮኖም ክትረኽቦም ትኽእል ኢኻ። ዋ፣ ኣታ ሙሴ ክትብል ትኽእል ኢኻ። ሙሴ ኻስ ክትብል ትኽእል ኢኻ። ምስ መን ኢኻ ትራኸብ ዘለኻ? ምስ ሰብ ኢኻ ትራኸብ ዘለኻ። ብዙሕ ሰብ እንዳ ጴንጤ ክመጽእ ከሎ እንታይ ዝብል? እዚኦም መላእኽቲ እዮም። ኖ፣ ዋላ ጴንጤ እንተኾኑ ሰባት እዮም። ሰባትካ እንታይ ኣይኮኑን? መላእክቲ ይኮኑን። ስለ ዘይኮኑ እንታይ ትገብር ኣለኻ? ነቲ ዝገብርዎ፣ ነቲ ዝዛረብዎ ኣስተውዒልካ ስማዕ። ኣስተውዒልካ ስማዕ። ኣስተውዒልካ ርዐ። ሽዑ ሰናይ ነገር ተለዎም ሓተ ዘሎ ኸዓ ምርጫኻ ግበር። ገለገለ ሰባት ኮኖ ኣብኡ መፂኻ ንስኹም ኣብቲ ደገኻ ከምኡ እንተ ደኣ ኮይኑስ እንታይ ደኣ ለውጢ ኣለዎ? ዘለኹ ይሓይሽ ዝብሉ ሰባት ሰሚዐ ኣለኹ። ግና ኣሕዋተይ፣ ቃል ኣምላኽ ከምኡ ኣይኮነን ዝብለና። ኣኼባኹም እንታይ ትግበሩ? ኣይተቋርፁ። ንምንታይ? ጸላኢ ከም ሓደ ዝጓዝም ኣንበሳ እንታይ ይገብር ኣሎ? ዝወስዶ ዝምንጥሮ ደልዩ እንታይ ይገብር ኣሎ? ይዘውር ኣሎ ዝብለና። ኣነ እዚ ኣኒማል ቻናል ብጣዕሚ ደስ ዝብለኒ። እዚ እንስሳታት ገለ ክርኢ ደስ ይብለኒ። ወላ ደስ ዘይብል ገሊኡ ከሎ ኳንስ ይገርመኒ፣ ይምሃር ካብኡ። ክንዲ ገለ ዝኸውን ብዕራይሲ ሓደ ክንዲ እዚ ንእሽተይ ነብሪ መፂሉስ ይበልዖ። ወይ ከዓ ዝብኢ ንበሎ፣ ዝብኢ ንእስ መስለኒ። ካብ ዝብኢ ደስ ምስ ይበልዕዎ። ክንዲ ገለ እኮ እዩ። ዋይ? ንምንታይ ዝብላዕ? ሪኢኹም ዶ ኣለኹም? ሓደ ሰብ ባንገረኒ? እ? እንታይ እንዳኾነ? ይፍለ፣ በይኑ ኸውን። እቶም ካልኦት ከክንዲ ገለ ኮይኑ ድማ ይገብሩ። ሓደ በይኑ ምስ ተረፈ ዓቕሚ የብሉን። ስለዚ ኔቸር፣ ተፈጥሮ ዝምህረና እንተ ደኣ ኣሎ ኮይኑ ብሕብረት እዩ። ኣንበሳ ንዝብእሲ ይፈርሖ። ሪኢኹም ዶ ኣለኹም? ኣንበሳስ ንመን ይፈርሕ? ንዝብኢ። ዋይ? ኣዛብእ ኩሎም እንታይ እዮም ከምዚኣ ይፈልጡ እዮም። ኣንበሳ ሒዙ ኣቢሉስ፣ ድስቕ ድስቕ ኣቢሉሲ ስብር ኣቢሉ ከም ዝበልዖም ይፈልጡ እዮም። ግናኸ ብዙሓት ስለ ዝኾኑ ሓደ ብጭሩ፣ ሓደ በዚ፣ ሓደ ምስ መጾም፣ ምስ መጽዎ ንሱ እዩ ዝሃድም እምበር ንሶም ኣይኮኑን ዝሃድሙ። ሓው፣ ሓብቲ፣ ምስ ኣሕዋትካ እንተ ደኣ ሓበርካ፣ ምስ ኣሕዋትካ እንተ ደኣ ኣለኻ ኮንካ፣ ሓይሊ ኣምላኽ ምሳኻ ኣሎ፣ ሓይሊ ሓውኻ ኸኣ ምስኡ ተደሚሩ ተገብረካ፣ ካብ ሓይሊ ጸላኢ፣ ካብቲ ኢዱ ይምንጥለካ፣ የውጽኣካ ማለት እዩ። እዚ ምንም ክሳይ ዘድልዮ ኣይኮነን፣ ምርምር ዘድልዮ ነገር ኣይኮነን። ሓድነት ሓይሊ እዩ። ስለዚ ኣይትሰንብድ፣ ኣጆኻ። ብዙሓት ሰባት እዮም ዘለዉ፣ መሪጽካ ተዛመድ። ዘዋጽኣካ ሰብ ፍለጥ። ትእዛዝካ እዩ። ቃል ኣምላኽ ኣይእዘና ስለ ዝኾነ፣ ከምቲ ገሊኦም ከምቲ ልማድ ገይሮም ዘብልዎ ኣኼባኹም ተግበሩ ኣይትሕደጉ ኢሉና ሃዋርያ ጳውሎስ ኣብ ዕብራውያን ክጽሕፍ ከሎ፣ ዮሃንስ ክጽሕፍ ከሎ ዕላማ መጽሓፍ ኢና ኢልዎ። ነዚ ወንጌል ክንጽሕፍ ከለና፣ ወንጌል ዮሃንስ ክጽሓፍ ከሎ፣ መልእክተ ዮሃንስ ቀዳማይ፣ ካልኣይ፣ ሳልሳይ ክጽሓፍ ከሎ፣ ወላ ራእይ ዮሃንስ ክጽሓፍ ከሎ ዕላማ ኣለዎ ዮሃንስ። ዋይ? ከምቲ ንሕና ምስኡ ሕብረት ዘለና፣ ንሳቱም ካና ምሳና ሕብረት መንታን ክህልወኩም ንዕኡ ኢልና ኢና ጽሒፍናልኩም ዘለና። ስለዚ ክንሓብር ምስቶም ዝሓለፉ ብእምነት፣ ምስቶም ዘለዉ እውን ብኣካል፣ ምስቶም ብሕጂ ንረኽቦም እውን ብተስፋ። ፌሎሺፕ እዩ ክርስትና፣ ፌሎሺፕ ሓቢርካ ምንባር እዩ። ጎይታ የሱስ ክርስቶስ ጸሎቱ ንሱ እዩ። ከምቲ ኣነ ንስኻን ሓደ ዝኾንና፣ ኣቦ፣ ንሳቶም ከዓ ምሳና እንታይ ክኾኑ? ሓደ ክኾኑ። ሓድነት እዩ። ስለዚ ብዘይ ኣኼባ፣ ብዘይ ሓቢርካ፣ እወ፣ ማለት ኮሮና እንተመጺኡ ኸዓ ትብሉ ኢኹም፣ እወ፣ ኮሮና ደኣ እሞ እንታይ ንገብሮ ኢና እምበልኩም ኣለኹም። እዚ ተፈጥሮ፣ ነዚ ኸዓ ንተፈጥሮ ዝጻረር ሕጊ እዩ። ያ። እሱ እንተኾነ እውን እግዚኣብሔር ሰናይ ቴሌፎን ትበሃል ተፈጢሩ ኣሎ ሎሚ። ተጠቐሙሉ። ሓው ከመይ ውዒልካ? ደሓን ዶ ውዒልካ? ደሓን ዶ ውዒልኪ? ከመይ ውዒልኩም? ጽቡቕ ኣይኮነን? ህዝቡን ሕብረት እዩ። ኣነ ኣብ ህይወተይ ንክንደይ ሰብ ካብ ሞት፣ ካብዛ ኣፍ ሞት ደገ ኣውፅኤ ኣለኹ። ሮማ ኢሉ ዝወድኡ ህይወቶም ተወደአ ሰባት ወፂኦም ሲ ብህይወት ይነብሩ ኣለዉ። ኣነ ዝፈልጦም ሰብ ህይወት እዩ፣ ተስፋ ኣሎ። ኣላ ህይወት ኣላ፣ ነቲ ምስክር እያ። ብሓንሳብ ኢና። ኣብ መብዝሕቱ ብሓንሳብ ከይድና ኢና ከምኡ ጌርና። ሮማ እዩ ንዝበሉ ሰባት ሲ ብፅሕ ኢልና ኣሎምስ፣ ወላይ ኣምላኽ እባ ክነብር ደልዩኒ እዩ ኢሎምና ኣለዉ። ሰብ ህይወት እዩ፣ ሰብ ጽቡቕ ነገር እዩ። ስለዚ ኣኼባኹም ኣይተቋርጹ። ምኽብካብ እንታይ ኢሉና ኣሎ? ብጻዕሮም ጽቡቕ ጻማ ስለ ዘለዎም እንተወደቑ፣ እቲ ሓደ ነቲ ሓደ የተንስኦ እዩ እሞ፣ ካብ ሓደስ ክልተ ምዃን ይሓይሽ። እቲ በይኑ ዘሎ ግን እንተወደቐ ዘተንስኦ የብሉን። መወይልኡ፣ ከምኡ ኸዓ ክልተ ብሓደ እንተደቀሱ ይማምቑ፣ ብሓደ ግና ከመይ ኢሉ ይማውቑ? ገለ እቲ በይኑ ዘሎ ሓደጋ እንተወደቐ ክልተ እዮም ዝቃወምዎ። ክልተ እዮም ዝቃወሙ። ሰለስተ ዝኸረ ገመድ ቀልጢፉ ኣይብተኽን። መክብብ 4:9 ክሳዕ 12 ይብለና ኣሎ ቃል ኣምላኽ። ምስ ሓመምካ ፈትኖ። ደሓን ምስ ኮንካ ኩሉ is okay፣ ኖርማል እዩ። ደሓን ከለኻ ማይ ጸሚኡካ ዘቐብለካ ምሳንካ ግን ከመይ ከቢድ እዩ። ያ፣ እዚ ኣካላት ምንቅስቓስ ምስ ሰኣነ፣ ሰኣን ማይ ሲ ህይወትካ ክትሓልፍ ትኽእል። ሰብ ክቡር እዩ። ሰብ ክቡር እዩ። ኣነ ኮንኩ ዘኽብሮ ወይ ንስኹም ኮንኩ ተኽብሮ። ኣምላኽ ብወዱ ብኢየሱስ ክርስቶስ ኣኽቢርዎ እዩ። ኣምላኽ ባረኽ። ንዕኡ ክመስል ምስል ኣርኣዩ ኮንካ ክትፍጠር እዩ ገይሩ እግዚኣብሔር ኣምላኽ። ስለዚ ሰብ ብተሓዝኡ ብዘለዎ ብዘይብሉ ወላ ሓንቲ፣ ወላ ሓንቲ፣ ወላ ሓንቲ ማተር ኣይገብርን። ማተር ዝገብር ምስሊ ኣምላኽ ኣብኡ ኣሎ። ርኢኻ ረገጽካዮ እንተሓለፍካ ግን ኣምላኽ ኣብ ሰማይ ኮይኑ ይዕዘበካ። ተጠንቀቕ። ሓጺን ንሓጺን ይስሕሎ እዩ እሞ፣ ከምኡ ኸዓ ሰብ ንገጽ ሰብ ብጻዩ ይስሕሎ ይብለና። ምሳሌ 27:17። ቃል ኣምላኽ እዩ። ሓጺን ንሓጺን ይስሕሎ እዩ እሞ፣ ሰብ ከ እንታይ ይገብር ንሰብ? ይስሕሎ። ዝድንዝዝ ከኣ ሰብ ግን ኣሎ። Be careful። ዝድንዝዝ ከኣ ኣሎ። ስለዚ ጽግዕ ትብሎ ከለኹምሲ፣ ኣነ ግልብ ዝብለ ሓደ ሓደ ግዜ ጸሊምን ጻዕዳ እንዳረኸዮም ሰባት ሲ ምንም ክርዶም ዘይክእል ጸሊም እዩ ንክብሉስ ዝጽግሞም ሰባት ኣርኢ ኣለኹ። ሰፋቅ፣ እዚ ራእይ ትሪኦ ዘለኻ እኮ ጸሊም እንዳበልካዮም ከለኻ ሲ፣ ኖ፣ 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 ኣይኮነን ዝብሉ ሰባት ኣለዉ። ኣነ ርኢ ኣለኹ። ስለዚ ምስኦም ግዜ ተጥፍእ። ኣምላኽ ባረኽ። እሶም ከ ብሩኻት ድዮም? እወ፣ ብሩኻት እዮም። ናይ ኣምላኽ ፍጥረት እዮም። ክብሪ ኣምላኽ ኣብኦም ኣሎ? ኣለዎ። ግን ንስኻ ግና ርእስኻ ኣይትድረቕ። ያ። ገለ ገለ ሰባት ካለዉ ዝረዳድኡኻ ሰባት ኣለዉ። ሒዞምኻ ኻ ናብ ምንታይ ይኣትዉ ንሶም ካ? ናበይ ይኣትዉ? ናብ ጸድፊ። ያ። ያ፣ ያ። ያ። ኣዕሩኽትኻ ምሽ ኣለዉ? ፒር ፕሬሸር ዝበሃል ኣሎ። ተሰማማዕ፣ ብሓደ ጽቡቕ ትኸይድ። ኣብ ሓደ ግዜ ምስ መጸ ግና ንዖም ክትመስል ደልዩ ኢኻ። ዝሰትዩ እንተ ደኣ ኮይኖም ክትሰቲ ምሶም ደልዩ ኢኻ። ያ፣ ብፍላይ ቆልዑት ኮንካ፣ ዋላ ዓበይቲ ኮንካ እምበር ዘሎ ነገር እዩ። ኣብ ዕድመ ቆልዓ ኮይነ ዝገበርኮ ብዙሕ ነገራት ኣሎ። ሓንቲ ካብአን ኣደይ ቅበጽኒ ትበሃል፣ ኣብ ደብረ ቢዘን ዘላ ኦም እያ። ኣደይ ቅበጽኒ ዘይበለ ሰብ ኣሎ ካብዚ? ምን ኣሎ? ኣደይ ቅበጽኒ ዘይበለ ሰብ የለኹም? ደብረ ቢዘን ኣይከድኩምን ማለት እዩ። ከድና ምስ ኣዕረኽትና ሲ፣ ሕጂ ደይብዋ፣ ሕጂ ክትሪኦ ከለኻ ከምዚ ኢልካ ሲ፣ ህው ዝበለ ጸድፊ ነው። እቲኣ ኸዓ ነቒጻ እያ እታ ኦም። ድሓር ይድይብዋ። ሽዑ ክድይባ ፍርሐ እያ። ግን ደይባ፣ ደይባ ምስ ተባሃለ እንታይ ገብር ዳ? እንዳረኣኹ ፍጥፍጥ እንዳበልኩ ደይበ ወሪደ፣ መችስ እግዚኣብሔር ይመስገን ወሪደ ኣለኹ ክሳብ ሕጂ። ፒር ፕሬሸር ይበሃል እዚ። ካብ ሰብ ካብ ጥንቀቕ ኣለካ። ኣስተውዕል ሰብ። ኖ ክትብል ክትክእል ኣለካ። ኖ ክትብል ዘይትኽእል እንተ ደኣ ኮንካ፣ you have a problem። ኩሉ ዝበሃል፣ ኩሉ ዝግበር ትኽክል ኣይኮነን። ስለዚ both ways ማለት ምንም ነገር ክርድኡኻ ዘይክእሉ ሰባት ኣለዉ። Stay away። ሒዞምኻ ናብ ጸርፊ ዝኣትዉ ኣለዉኻ፣ stay away። ገለ ግን ኣሎ፣ ንኺድ፣ ንደይብ፣ ዝብጻሕ ኣሎ ዝብሉ ሰባት ኣለዉ። ስለዚ ምስኦም ግን ብሓደ ንገስግስ። ኣምላኽ ይባረኽ። ቃል ኪዳን እዩ። እንታይ ኢሉ ጎይታ? ክልተ ወይ ሰለስተ ኮንኩም ምስ ተሰማምዑ ኢሉና። ሓቂ ዶ? ኪዳን እዩ። ኣነ ኸ እንታይ ኣለኹ? እንታይ ኢሉ? ኣብ ማእከልኩም ኣለኹ። ኪዳን እዩ እዚ። ኪዳን እዩ። ኣሕዋተይ፣ no matter what፣ ብዘየገድስ፣ ኩነታት ብዝብሎ ብዘየገድስ፣ ኪዳን ኣምላኽ እንተ ደኣ ኮይኑ እመኖ። ክትጸድፍ ኢኻ ትሪኦ ኣለኻ፣ የሎን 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 ዝብለካ እንተረኸብካ፣ እንተጋጠመካ ከማን ስቲል ኣምላኽ ኢልዎ እዩ እሞ ክኸውን እዩ፣ ክኸውን እዩ። በቃ that's it። እንተጸደፍካ ኸኣ he's responsible። ኪዳን ኣምላኽ እዩ። ኣብዚ ተጻሒፉ ዘሎ ሲ ኪዳን ኣምላኽ እዩ። ኣምላኽ ከኣ ንኪዳኑ ዝጠልም ኣይኮነን። ነይርና ርኢናዮ ኣለና፣ ይመስለና እዩ። ስለዚ እዚ ኪዳን እዚ ስለ ዝኾነ እንታይ ንግበር ማለት እዩ? ንተኣከብ። መን የጋግየካ መስለኩም? ተኣምኖ ሰብ ኣይመስለኩምን? እተኣምኖ፣ እዚ ብጻየ ትብሎ ሰብ የጋግየካ። ምሳሌ መጽሓፍ ቅዱስ ንውሰድ። ኣብ ቀዳማይ ነገስት ምዕራፍ 13 ዘሎ ሓደ ነቢ እግዚኣብሔር እንታይ ኢልዎ? ኪድ እሞ እንታይ ኢልዎ? በዛ ዝኸድካያ መንገዲ ኣይትመለስ። ኣብ መንገዲ ብላዕ ስተ እንተበሉኻ ኸኣ እንታይ ክትግበር ኢልዎ? እንታይ ትግበር? ምዕራፍ 13 ነዊሕ ስለ ዝኾነ ኣንብቡን። ኪድ እሞ እንታይ ግበር ኢልዎ? እዛ ቃል እዚኣ ተዛረብ። ንሳ ጌርካ ግና በታ ዝኸድካያ ዘይኮነስ ብኻልእ መንገዲ ተመለስ ኢልዎ እግዚኣብሔር። ድሓር እቲ ዝተገብረ ተኣምራት ዝረኣዩ ደቂ ሓደ ባክስላይድ ዝገበረ ወይ ከዓ ንድሕሪት ተመልሰ ነቢ ከይዶም ነቦም ከምዚ ከምዚ ኮይኑ ኢሎም ነጊሮሞ። በየን ከይዱ ሰብኣይ ኢሎም፣ በዚ ከይዱ ኢሎሞ። ደድሕሪኡ ከይዱ ኣድጉ ጽዒኑ። ድሓር እንታይ ኢልዎ ነቲ ሰብኣይ? ኣነ ከማኻ ነቢ እየ ኢልዎ። ነቢ ድዩ? ነቢ ድዩ? ነቢ ድዩ? ነቢ ኣይኮነን። ነቢ ባ ነይሩ። ኣብ ሓደ ዘመን ነቢ ነይሩ። ኣብ ሓደ ዘመን። ሕጂ ግና ዝደስከለ ነቢ። ድሓር ከምኡ ምስ በሎ፣ እዚ ሰብኣይ ኸኣ በቃ ነቢ ረኺበ ኢሉ ተሓጒሱ ኣይኮነ? ድሓር እንታይ ኢልዎ? ኣነ ከምዚ ከማኻ እየ እሞ ንዓናይ ተመለስ ምሳይ ኢልዎ። ወላ ሓንቲ እኳ ኣይትግበር ኢልዎ እግዚኣብሔር። በታ ዝኸድካያ ከማን ክሳይ ትመለስ ኢልዎ እዩ። ግን ከይዱ ምስዚ ነቢ። እንታይ ኢልዎ እዚ ነቢ? እግዚኣብሔር ሲ ከምዚ ኢሉኒ እዩ፣ እግዚኣብሔር ከምዚ ኢሉኒ እዩ፣ ካብ እግዚኣብሔር ሰሚዐ ኢሉ ዝዛረቦ ኣሎ። ዋ፣ እግዚኣብሔር እንታይ ኢልዎ ደኣ? እሞኻ ነቢ ኢኻ፣ ክሰምዕ ኣለኒ። ኦኬ? ከይዱ። ብላዕ ስተ ኢልዎ ሰትዩ፣ ተነቢዩሉ ኸኣ ሽዑ። እቲ እግዚኣብሔር ኣይትግበሮ ስለ ዝበለካ ስለ ዝገበርካ እንታይ ኢልዎ ሽዑ? ክትመውት ኢኻ ኢልዎ። ኣይገርመኩምን? እውን ኣብ ተጻሒፉ ዘሎ ኩሉ ዘይጠቅም ዝመስል እንታይ እዩ ንብሎ? ኩሉ ንትምህርትና ንዓና እዩ ተጻሒፉ ዘሎ። ስራሕ ስለ ዝሰኣኑ ኣይኮኑን ኣብዚ ተጻሒፉ ዘሎ። ንዓና ክጠቅም ተባሂሉ ተጻሒፉ ኣሎ። ደሓር ከምቲ ዝተባሃለ እንታይ ኮይኑ? ክምለስ ከሎ እንታይ ኮይኑ? ኣድጊ ሂብዎ እቲ ሰብኣይ፣ እቲ ነቢ ኣድጊ ሂብዎ ከይዱ፣ ኣድጊ ገይሩ ከይዱ፣ ክኸይድ ጀሚሩ። ኣብ መንጎ እንታይ ረኺቡ? ኣንበሳ ረኺቡ ብለና ቃል ኣምላኽ። ኣንበሳ ረኺቡ እንታይ ግበሮ? ስብርብር ኣቢሉ ቀቲልዎ። እቲ ዝገርም ነገር፣ ኣድጊ ጠጠው ኢላሲ ነቲ ሰብ ከዓ ሰባቢሩ ኣይበልዖን ከማን። ጠጠው ኢሉ፣ ደሓር ሰብኣይ እንተመፀስ ነጊሮሞ፣ ሓርሱ ሰባት ከምዚ ኮይኑ ኢሎም ምስ ነገርዎስ ከይዱ፣ ኣይ፣ እቲ ናይ ኣምላኽ ሰብ እንድዩ፣ ኣይትግበር ተባሃሎስ ተገብሩ? ገይሩ። ክገብር ዝገበሮ መን እዩ? ባዕሉ። ተመሊሱ ዝኸስስ ዘሎ ኸ መን እዩ? ባዕሉ። ብዙሓት ኣብ መጽሓፍ ቅዱስ ኣሎ። ኣምኖን ዝበሃል ወዲ ንጉስ ዳዊት። ብስምዒት ምስ ተቓጸለ ብዛዕባ ሓብቱ ዓርኩ መጺኡ እንታይ ኢልዎ? ኣንታ ከምዚ ኮይኑ ኢልዎ። ኦ፣ እዚ ቀሊል እንዲ፣ ዓምጻ ኢልዎ። ያ። ምስ መጸት ሕመም ኢልዎ። ሕመም ሞኒ ድሓር ምስ መጸት ሽዑ ንኹሉ ሰብ ኣባሪርካ ኣቲኻ ዓምጻ ኢልዎ። ድንግል እያ። ሓዋ ዓሚጽዎ። ጽቡቕ ተረኺቡ? ኣይተረኸበን። ነዊሕ ኣይጸንሐን መይቱ። እሱ ጥራሕ ኣይኮነን። ቤት ዳዊት ኩላ ሕምስምስምስ ኣትይዋ ኩላ። ክጽጸልኩም ይኽእል እየ፣ መሊኡ። ኣብ ቃል ኣምላኽ ክጽጸልኩም ይኽእል እየ፣ ግና እዚ ኣይጠቕመኩምን እዩ። ክጠቕመኩም ግና ሓንቲ ነገር ክሓዙ። ንሱ እንታይ እዩ? እቲ ዝቐርበካ ሰብ መን ምዃኑ ኣስተውዕል። እትዛረቦ ሰብ መን ምዃኑ እውን ኣስተውዕል። ሓለፋ ኩሉ ግና ቃል ኣምላኽ እዚ እዩ። ኣይትዓምፅ እዩ ዝብል ቃል ኣምላኽ። ትዕምፅ ያ። ስለዚ ቃል ኣምላኽ ከምዚ ዝብል ዳዊት እንታይ ኣሎ? ዮሴፍ እንታይ ድዩ ከድሕኖ ዝኸኣለ? ዋ፣ ንኣምላኽ እንታይ ገብር እየ? ይፈርሖ እየ። ኣምላኽ ከዓ ኣብ ሰብ ክፉእ ክትገብር ኣይፈቅድን እዩ። ስለዚ ብዙሕ ከምኡ ክነግረኩም ክእል ኣብ ቃል ኣምላኽ ዘሎ። ኣሕዋተይ፣ ቃል እግዚኣብሔር ኣምላኽ ኣይለወጥን እዩ። እዛ ዘንበብናያ ጥቕሰት ሓንቲ ካልእ ዘለዋ ክፍሊ፣ እቲ ሓደ ክፍሊ እዚ እዩ። ክልተ ክፍሊ ቅድሚኡ ዛሪበ ኣለኹ፣ ዝሓለፈ ሰሙን። እዚአን ከዓ ሕጂ ዝዛረበን ዘለኹ፣ ብሓሶትሲ ፍልጠት ተባሂሉ ዘሎ ዝብል ሓደ ክፋል ኣለዋ። እታ ጥቕሲ እንተ ደኣ ተመሊስኩም ርኢኹማ። ብሓሶትሲ እንታይ ኢሎም? ፍልጠት ዝበሃል ኣሎ ኢሉ። ሃዋርያ ጳውሎስ ንጢሞቴዎስ ክነግሮ ከሎ፣ ብሓሶትሲ እንታይ? ፍልጠት። እዚ እቲ ግኖሲስ ዝበሃል ወይ ከዓ ግኖቲክስ ዝበሃል ናይ ግሪክ ክሳይ እዩ፣ ካብ ምፍላጥ ዝብል ቃል እዩ፣ ካብኡ ዝመፀ እዩ። ነታ ቀዳመይቲ ቤተክርስትያን፣ ኣብቲ መጀመርያ ዝነበረት ቤተክርስትያን ብዙሕ ዘሸገራ ጉዳይ እዚ። ዝሓለፈ ሰሙን ቁሩብ ተንኪፈልኩም ነይረ። እንታይ እዩ? ክልተ ክሳይ ጸገም እዩ ዘሎ። ሓደ እቲ ዱዋሊዝም እዩ። እቲ ዱዋሊዝም ዝበሃል ማለት እንታይ እዩ? ሰብ ግኡዛዊ ዝኾነ ኣካል ኣለዎ፣ መንፈሳዊ ዝኾነ ከዓ ኣካል ኣለዎ ዝብል እዩ። እቲ ግዑዛዊ ዝኾነ ኣካላቱ፣ ስጋ ኣካላቱ፣ ናቲንግ፣ ወላ ሓንቲ ነገር ኣይኮነን ዝብል ክስታይ እዩ። ብኡ ዝተገብረ ኩሉ ወላ ሓንቲ ኣይኮነን። እቲ ኣገዳሲ እቲ መንፈሳዊ ህይወት ዝበሃል። ቃል ኣምላኽ ግና ከምኡ ኣይኮነን ዝብለና። ንስኻትኩም እንታይ ኢኹም? መሕደር ቤት መቕደስ ኣምላኽ ኢኹም። ኣካላትኩም እንታይ እዩ? ቅዱስ እዩ እሞ ኣይተርክስዎ እንዲ ዝብለና ቃል ኣምላኽ። ይቀደስ እዩ ዝብለና። ስለዚ ኣካላትና እውን ክቡር እዩ። እግዚኣብሔር ስጋናን ነፍስናን መንፈስናን ፈላልዩ ዝርኢ ኣምላኽ ሓደ ገይሩና። ምሳሌ ናይ ስላሴ ኢና ንሕና። ወላ ስጋ እዚ ሕጂ ከምዚ እንተኾነ ሓደ መዓልቲ ወላ በሲሱ ክትስእ እዩ፣ ከምቲ ክርስቶስ ወዝኖ ክትስእ እዩ። ስጋ እቲ ክትስእ ኣምላኽ ይባረኽ። ግን ተለዊጡ እዩ ክትስእ። እዚኦም ግና እንታይ ይብሉ? መንፈስኩም እዩ እምበር ስጋኹም ወላ ሓንቲ ነገር ኣይኮነን ዝብል ክሳይ ዘለዎም። ካብዚ እዩ እዚ ናይ ምምናን ነገር። ብዛዕባ ምምናን ኣቲኹም ሪሰርች ገብሩ፣ ኣብ ጉግል ጌርኩም ረኣዩ። ብዛዕባ ምምናን ብጣዕሚ ዘገርም ነገር ኢኹም ትርእዩ። ዘገርም ነገራት ዝሓለፍዎ ብዙሓት ቅዱሳን፣ ብዙሓት ናይ ኣምላኽ ሰባት ዝበሃሉ፣ ምእንታን ክጸድቁ ኢሎም ሲ ህይወቶም ክንምንታይ፣ ስግኦም ክንምንታይ ከም ዘሳቐዩ። ባዕሉ ማርቲን ሉተር ባዕሉ ሲ ኣብዚ ኩሉ ክበጽሕ ዝኸኣለ እንታይ እዩ? ምእንታን ክጸድቕ ሲ ንሮማ ከይዱ። ነቲ ስካላ ስካላ ሲ ብብርኩ ክድይቦ ነይርዎ፣ ኣይኮነን? ምእንታን ክጸድቕ። ስጋኻ ብምስቓይ፣ ኣምላኽ ከምኡ ይበለን። ንዓ ናባይ ወደይ ንህለ። ምንታ ከምኡ ተመኽረ ኣብ ሰማይ እኮ እዩ። ቀዳማይ ጴጥሮስ ምዕራፍ 1 ቁጽሪ 2 ምራን ብቦ እግዚኣብሔር ኣብ እንታይ ክገብረና? ከድሕነና። መንፈስ ቅዱስ እንታይ ክገብረና? ክማርኸና። ንመን? ንኢየሱስ ክርስቶስ። እንታይ ክንከውን? ፈተውቲ ኢየሱስ ክርስቶስ፣ ተገዛእቲ ኢየሱስ ክርስቶስ ክንከውን። ነዚ ዕላማ ኣብ ሰማይ ተዓለመ ዓላማ እዩ። እዚ ንኸውን ከ እንታይ ገይሩ እግዚኣብሔር? ጸጋ ልኢኹ። ኣበይ? ኣብ ዘመን እዚ። ጸጋ ተዋሂቡ ኣብ ዘመን እዚ። መላእክቲ እኳ ብሂጎም ክርእይዎ ዘይክእሉ ጸጋ ህያብ ተዋሂብና። እዚኦም ግና ከም ዝብል ኣረኣእያ ነይርዎም። ካልእ ሰብ ክጸድቕ ዝኽእል ብምንታይ እዮም ይብሉ ነይሮም? ወይ ከዓ ንኻ መንግስተ ሰማይ ክኣቱ ዝኽእል ብፍልጠት ይብሉ። እዚ ፍልጠት እዚ ከዓ ንኻ ሓለፍ ዝበለ ፍልጠት ክህልዎ ኣሎ። ሓደ ሰብ ካብ ዓብዪ ዝኾነ ፍልጠት ክህልዎ ኣሎ። በዚ ምኽንያት ፍልጠት እዩ ኣብ መንግስቲ ኣምላኽ ክኣቱ ዝብል ኣረኣእያ ነይርዎም። እሳ እታ ብሓሶት ፍልጠት ተባሂሉ ዘሎ ዝብሎ ዘሎ ሃዋርያ ጳውሎስ። ድሓር ካልእ ሓቂ ኣሎ፣ ሓቂ ኣጸቢቑ ዝለዓለ ሓቂ ኣሎ ዝብል ኣረኣእያ ኣለዎም። ቃል ኣምላኽ ግና ዝብለና እንታይ እዩ? ሓቂ መን እዩ? ቃል ኣምላኽና እንታይ ዝብለና ብዛዕባ ሓቂ? ሓቂ ሓደ እዩ። ንሱ ኸ መን እዩ? ክርስቶስ እዩ። መለክዒ ኩሉ ነገር ንሱ እዩ። ኣብሶሉት ትሩዝ ዝበሃል ንሱ እዩ። ብዛዕባ ኢየሱስ ክርስቶስ እንታይ ይብሉ እዞም ሰባት እዚኣቶም? ኢየሱስ ክርስቶስ ምድራዊ ኣካሉ፣ እቲ ዝነበረ ንሱ፣ እቲ ኣካሉ ሓቂ ኣይኮነን ይብሉ፣ እቲ እምነቶም። ኣበይ እዮም ዘለዉ ከዚኦም? ኣብ ምንታይ እዮም ነይሮም? ባይ ዘ ወይ፣ ኣብ ደገ ድዮም ነይሮም መስለኩም? ኣብ ማእኸል ሕብረት ኣሕዋት እዮም ነይሮም እዚኦም። ኣብ ማእኸል እቲ ሕብረት እዮም ነይሮም። ካብዚኦም እዩ ሃዋርያ ጳውሎስ እንታይ ዝገብር ትግበር ዝብሎ ዘሎ፣ ተሓሎ ዝብሎ ዘሎ፣ ተጠንቀቕ ዝብሎ ዘሎ፣ ኣብ ገለ ርሓቕ። ንስኻ ግና እንዳበለ ደጋጊሙ ዝብሎ ዘሎ ሃዋርያ ጳውሎስ። መንፈሱ እንታይ ይብል? ኣብ ግዜ ጥምቀቱ ክጥመቕ ከሎ ወሪዱ፣ ድሓር ቅድሚ ምስቃሉ ኸዓ እንታይ ኮይኑ? ገዲፍዎ ኸይዱ ዝብል ኣረኣእያ እዩ ዘለዎም። ኣበይ እዮም ዘለዉ እዚኦም? ኣብ ማእኸል ሕብረት ኣሕዋት ኣለዉ። ኣብ ዘመን እዚ ኸ ከምዚ ዝኣመሰሉ ኣለዉ? እዎ፣ ኣለዉ። እመኑኒ፣ ኣለዉ። እመኑኒ። ሓደ ብሓደ ኮፍ ኢልና ኣይተዘራረብናን። ዝሰብኩ ሰባት ንርኢ ኣለኹ። ፊልጲ 2ይ ምዕራፍ ቁጥሪ 7፣ ክርስቶስ ንገዛእ ርእሱ እንታይ ገበረ? ኤምፕቲ ገበረ ዝብል ቃል ኣሎ ኣብቲ ናይ እንግሊዝኛ። ክኖሲስ፣ ክኖሲስ ዝብል ቃል ኣሎ። ሕጂ ክርስቶስ ይብሉ። ዝሰብኩ ኣነ ዝረኣኹም እኮ ይብለኩም ዘለኹ። ክርስቶስ እሲ ኣብ ምድሪ ከሎስ ወላ ሓንቲ ኣይኮነን። ከምዚ ጅባኻ እንታይ ኢሉኒ፣ ሓደ እንታይ ዝበለኒ፣ ከምዚ ጅባኻ ኣውፂኻ ተቐምጦ፣ ከምኡ እዩ ነይሩ እቲ መንፈሳዊ ነገር፣ እቲ መለኮት ናቱ ዝብል ትምህርቲ ኣብ ማእኸል ቤተ ክርስቲያን እዮም ዘለዉ። የፈራርሓኩም እዩ ዘሎ ሎም መዓልቲ፣ ንገሊኹም ዘፍርሓኩም ዘሎ መስለኒ። ኣይትፍርሑ፣ ተግበሩ። ዘተባብዓኩም ዘለኹ ወይ ከዓ ዝደፍኣኩም ዘለኹ ነዚ ቃል እዚ ክተንብብዎ እዩ። ምክንያቱ ኤምፕቲ ገበረ ትብል ቁጥሪ 2:7 እንተ ደኣ ሪኢኹማ ብጣዕሚ መንነቱ ክሳይ ዝገብር እዩ። በቃ ሉዝ ዝገብር ዓይነት ነገር እዩ ዘርእየካ ኣብኡ። ግን ንዓ ጥራሕ ሒዝኩም እንተ ደኣ ዶክትሪን ትፈጥሩ ኮንኩም ብዛዕባ ክርስቶስ ፋሕ ኢልሃኩም። ከይዱ ረኣይዎ። ብምሉእ ወንጌላት ረኣይዎ። ብምሉእ ካልኦት መልእክታት ረኣይዎ። ግን ብዛዕባ ምንታይ ይዛረብ ኣሎ ኣብኡ ሽዑ ክርዳእኩም ኮንተክስት ኣሎ። ብልዕሊኡ እንታይ ይብል ኣሎ፣ ብትሕቲኡ እንታይ ይብል ኣሎ፣ ኣጸቢቕኩም ኣንብቦ። ድሓር ከረድኦ ፈጺለ፣ ድሓር እዚኣ ናይ ግሪክ ቃል ኣምጺኡ እንታይ ይብሉ ነለና ሓው፣ እዚ ክኖሲስ እኮ እዩ ዝብል ገመለ ኣለኒ። እንታይ እዩ ክኖሲስ ካ ኢለ ኣንኻ? እዚ ትፈልጥን ፓስተር ተባሂልካ ኢለኒ። እዋ ኣይፈልጣን እያ ኣነስ እዚኣ፣ እታ ዘለኻ ኢለዮ። ድሓር፣ እዎ፣ ክርስቶስ እሲ ኣብ ምድሪ ከሎ ሰብ እዩ ነይሩ ክብሎ እንደልዩ። ፋሕ ኢሉካ ኣሎ። ቃል ኣምላኽ ከም እቲ መለኮት ዝኾነ ክርስቶስ ምስ ሰማያዊ ኣቦ፣ እቲ ስጋ ክርስቶስ ከኣ ምሳይ፣ ምሳኻትኩም፣ ምስ ድኹማን። ጸማኣኹ ክብል ከሎ ሰብ፣ ተስ ክብል ከሎ ኸኣ ኣምላኽ እዩ ነይሩ። ስለዚ ብዙሕ ዝብርሮ ዝበለ፣ እዚ ካብ ምንታይ መጺኡ እንተ ኢልኩምኒ፣ ነታ ሓንቲ ጥቕሲ እንዳሓየካ፣ እንዳሓየካ ንዓ ሒዝካ ምጉያይ። ከምዚ እዩ ዝብል ዘሎ ቃል ኣምላኽ። Be careful። ኣብ ቀደም እዩ ሓደ ሓውናስ ሓንቲ ዓዲ ሓቲታቶ፣ ኣብ መንጎኹምንሲ፣ ኣብ መንጎኹምን ኣብ መንጎ ናይ የሆዋ መሰኻኽር፣ ጀሆቫ ዊትነስንሲ እንታይ እዩ ፍልልዩ ኢላ ሓቲታቶ። ሻሂ እንዳሰተና ኢና ተኣኪብና፣ ኣዲስ ኣበባ እዩ ዝዝክረኒ። ምሳሌ ክነግረኪ ኢልዋ። እዎ። ኣብ መጽሓፍ ቅዱስ ኣብ ሓደ ቦታ ይሁዳ ከይዱ ተሓኒቑ ሞይቱ ዝብል ኣሎ ኢልዋ። እዎ፣ ኣሎ። ኣብ ካልእ ኸኣ ንስኻትኩም ከኣ ከይድኩም ከምኡ ግበሩ ዝብል ኣሎ ኢልዋ። እዎ፣ ስለዚ ንኽልቲኡ እንተላጊብካዮሲ ኩልኻትኩም ከይድኩም ተሓነቑ ዝብልሲ ሃይማኖት ክንፈጥር ንኽእል ኢና። ጂም ጆንስ ዝበሃል ሰብኣይ ከምኡ እንድዩ። ከመይ ዝኣመሰለ ሪናውን ዝኾነ ኢቫንጀሊስት እንድዩ። ሓቀይ? ጊያና ወሲዱ 900 ገለመለን ሰባት ብስሚ ዝወድኦም። ዴቪድ ኮርሽ ኣብዚ ኣብ ዊኮ ከመይ ገይሩ እዩ ነዞም ኩሎም ሰባት ኣቐትሉ? ኣነ ግርም ኢሉኒ። እንታይ ሰብሲ ከመይ ዝሓስብ? ኣዲኣ ነዲኣ ሰበይቱ ገይርዋ። እንደገና ንጓላኻ ሰብኣያ ገዲፋሲ ንዑ ሰበይቱ ኮይና። ዴቪድ ኮርሽ። ድሓር ጓላኻ ንኻ እንደገና ሰበይቱ ኮይና። ክልቴን ኣንስቱ ኮይነን። እዚ ጥራሕ ባዕሉ ኣይኣክልን? ድሓር ነተን ኣንስቲ እንታይ ይብለን? እቲ ናተይ ዘርኢ ሲ ቅዱስ ዘርኢ እንዳበለ፣ እንዳበለ ምስ በዓሉ ኣብ መጨረሻ እንታይ በፂሑ ደቢ ኮርሽ? ኣነ ክርስቶስ እየ ምባል በፂሑ። ስለዚ እቲ ናተይ ዘርኢ ሲ እንታይ ኢሉ ሽዑ ከረድኦም ጀሚሩ? ቅዱስ ዘርኢ እዩ። ስለዚ ካባይ ተወልደ ቆልዓ ሲ እንታይ ማለት ቅዱስ እዩ ዝብለ ክሳይ ኣምፂ ማለት እዩ። ስለዚ በብሓደ ነተን ኣንስቲ እንዳወሰደ ሰበይቱ ይገብረን። እዚኣ ከም ኣድያ ትብል መፅሓፍ ቅዱስ። ብዙሓት ኣመንቲ ኸዓ ስዒቦሞ። ኣታ ሰብ ኣስተውዕል ሎሚ። ቃል እግዚኣብሔር ኣምላኽ እንታይ ይብል ኣሎ በል። ኣይተጻሕፈን ከምኡ። ስለ ዘየንበብካ ጥራሕ ኢኻ። እንተ ዘይተረዲኡካ ኣሎኻ ሕተት። እዎ፣ ሓደ ሓደ ግዜ ኩሉ ክርድኣና ኣይክእልን እዩ። ነዚ እዩ ብዘይ መምህር እሞ ከመይ ገይሩ ክርድኣኒ ኢሉ እቲ ስሉ ኢትዮጵያዊ። ነዚ እዩ እቶም ሰብ ሂማወስ ዘንበብዎ ስለ ዘይተረድኦም እዩ። ኢየሱስ ክገልጸሎም ከሎ ልቦም ዝነድድ ዝነበረ፣ ወይ ከዓ ንኻ ኢየሱስ ምስ ገለጸሎም ዝተረድኦም። ከሰንብደኩምን ከፈራርሓኩምን ኣይኮንኩን። ግናኸ ናይ እግዚኣብሔር ሰብ ቃል ኣምላኽ ከንብብ፣ ቃል ኣምላኽ ከጽንዕ ኣገዳሲ ጉዳይ ስለ ዝኾነ ይዛረብ ዘለኹ። ኣብዛ ዓመት እዚኣ እዛ ቤተ ክርስቲያን ትብሎ ዘላ እንታይ እዩ? ነዚ ቃል እዚ ፍለጥዎ፣ እዚ ቃል እዚ ኸዓ እንታይ ገብረኩም እዩ? ሓራ ከውፅኣኩም እዩ። ክጽሊ እንተኾንካ ብቃል ኣብዚ ዝፀሓፍ ዘሎ ኪዳን፣ ኣብዚ ብዘሎ ኪዳን ኢኻ፣ እዎ እግዚኣብሔር ከምዚ ኢልካ ኢኻ ግበሮ ኢኻ ትብል። ከምኡ እዮም ኢሎም እቶም ናይ እግዚኣብሔር ሰባት ክጽልዩ ከለዉ። እዎ ሓጢና ኢና ኢሉ ዳንኤል፣ በዲልና ኢና፣ ኣቦታትና ዓሚፆም፣ እቲ ኩሉ መከራ በፂሑና ዘሎ፣ ግናኸ ኪዳንካ፣ እቲ ንኣብርሃም ዝኣተኻ ኪዳን፣ እቲ ንእስራኤል ዝኣተኻ ኪዳን ግና ከምዚ እዩ። ያ ኪዳን ኣሎ ኣብዚ። ነቲ ኪዳን ሒዝካ ኢኻ ንእግዚኣብሔር ተብሎ። ብስም ኢየሱስ ክርስቶስ ክትጽልዩ መሰል ተዋሂብኩም ኣሎ ኢሉ ቃል ኣምላኽ። ስለዚ እንታይ እዩ? ብስም ኢየሱስ ክርስቶስ ኢኻ ኣብቲ ቅድስተ ቅዱሳን ክትኣቱ፣ ኣብቲ ናይ እግዚኣብሔር ክብሪ ክትኣቱ እንተ ደኣ ኾንካ፣ ብስም ኢየሱስ ክርስቶስ ኢኻ ትኣቱ። ኣብ መንጎኻን ኣብ መንጎ ኣምላኽን ዘሎ ኢየሱስ ክርስቶስ እዩ ከራኽበካ ዝኽእል። እዚ ቃል እዚ ክርዳእካ ኣለዎ። እዞም ግኖስቲክ ዝበሃሉ እንታይ ይብሉ? ካልእ መንገዲ ምድሓን ኣሎ ኢሎም ዝምህሩ። ካልእ መገዲ ኣሎ፣ መንግስቲ ሰማይ ክትኣተሉ ትኽእል ካልእ መንገዲ ኣሎ ኢሎም ዝምህሩ። ግኖስቲክስ ንብል ኣለና ሎሚ። ሕጂ ይብል ኣለኹ፣ ዝሓለፈ ታሪክ ይመስለና ኣሎ። ሎሚ ብኻልእ መንገዱ ብዙሕ ዓይነት ግኖስቲክስ ኣሎ። እዛ ቤተ ክርስቲያን እዚኣ ግና ብቃል እግዚኣብሔር ኣምላኽ ክትጸንዕ ጠጠው ክትብል፣ ነዚ ቃል እግዚኣብሔር ኣምላኽ በሊዓ፣ ነዚ ቃል እግዚኣብሔር ኣምላኽ ንኸዓ ተረዲኣ ክስጉም እንደሊ ኣለና። ቁጽሪ ኣይኮነን ኣብ ዘገዲ ዘሎ። እዚ ቤተ ክርስቲያን መሊኡ ክሳዕ ጎልጎል ክመልእ ይኽእል እዩ። ንሰማይ ከእቱ ዝኽእል እንተ ደኣ ህይወት ዘይብልካ ኮይኑ ግና፣ what's the use of it? You are a club member. ተመላላሳይ ኢኻ ነርካ። መዝሙር ጥዒሙካ ድዩ ወይ ኣዕሩኽቲ ረኺብካ? It doesn't matter. ነቲ ቃል ግና ብልዓዮ ሰዮ ከንብረካ ከሳገረካ ክእል እዩ። እንጀራ ህይወት እዩ። ከምኡ እዩ ዝብል ቃል ኣምላኽ። ሰብ ብእንጀራ ጥራሕ ኣይነብርን እዩ። እንታይ ደኣ ቃል ኣምላኽ እንኮላ እዩ። ከምቲ ስጋኻ እንጀራ ዘድልዮ፣ ነፍስኻ ኸዓ እንታይ የድልያ? ካብ ሰማይ ዝመጸ ማና ህይወት ቃል ኣምላኽ የድልያ። ኣሕዋተይ፣ ቁጽርና ክበዝሕ ጽቡቕ እዩ፣ ደስ ይብለና፣ ኣምላኽ ይባረኽ። ሰማይ ዘይንጥምት እንተ ደኣ ኮይና፣ ምድሪ ሓኒቓ ሒዛትና እንተ ደኣ ኮይና፣ ናይ ምድሪ ነገር ጥራሕ ንሓስብ እንተ ደኣ ኣለና ኮይና ግና፣ ወይለና፣ እነግረኩም ኣለኹ። ኩሉ ሰብ ጸሉ ክኸይድ ከሎ፣ ግርማ ኣለዎ። ግን ሓመድን ሓሙኽሽትን እዩ። ሕጂ ንዓይ ክትርእዩኒ ከለኹም፣ በቃ ኩሉ ነገረይ ሙሉእ ጽቡቕ ኣይኮነን፣ ስቡሕ ተጎለኒ። ሓኻይም ዝብሉኒ ግና ካልእ እዩ። ብዙሕ ነገር ኣሎ ዝብሉኒ ዘለዉ። ነብሰይ ከ ኣሚነያ ኣለኹ፣ ሓደ መዓልቲ ክኸይድ ከም ምዃነይ። በዚ ኣይምካሕን እየ። ዝምካሓሉ ግና በቲ ዝጽበየኒ ዘሎ የሱስ ክርስቶስ ግና ክምካሕ እየ። ተስፋ እገብር ንስኹም ካብ ብኸምኡ ክትምክሑ። ቁጽርና ክበዝሕ ጽቡቕ እዩ፣ ኣምላኽ ይባረኽ። ግን ቁጽርና ስለ ዝበዝሐ ግና ሰማይ ክንኣቱ ኣይንኽእልን ኢና። ንየሱስ ክርስቶስ ክንሪኦ እንተ ደኣ ኮይንና ግና በዚ ክንምራሕ ኣለና ኩሉ ግዜ። Our standard መለክዕና እዚ እዩ። ያ ኣስመራ ይዝከረኒ ቀደም ኣብ ሾ ሜትሮ ነይሩ መለክዒ ክሳይ እዚ ዓለባ ትልክዓሉ፣ I don't know ክንደይ ከም ዝክሩ። ሕጂ ናይ ገሊኦም ቁርፅ ዝበለ እዩ። እታ ሜትሮ እተባህለት ሜትሮ ኣይኮነትን እኮ እያ። ኣነ እውን ከምኡ ገይረ ቅሽሽ ነይረ። ቆልዓ ኮይነ ክለኣኽ ከለኹ ገንዘብ ክሰርቕ ደሊ ከለኹ ካብ ገዛ ንኪሎ ርብዕ ጎደል ሃበኒ ኢለ ሽኮር ንኪሎ ርብዕ ጎደል ይህበኒ። 15 ሳንቲም ኣብ ጅበ ሒዘ ኸይድ ማለት እዩ። ይሰርቕ። ድሓር ኪሎ ኢለ ቅበላኒ። ነታ ኪሎ ዘይቲ ቁሩብ ኣጉድል ኣብላ ካብ ኩላ ሰረቕ። ኣኪበ ገዛ ኸይድ። እንታይ ትገብር ኢኻ? ትሕሽሾ፣ ሕሽሽ። ዝገበርካዮ ግና እንታይ ትርቂ? ኪሎ መሲሎን ካንሰ ንቅበላ፣ ሊትሮ መሲሎን ንቅበላ። ግን ክትሓዝ እንተ ደኣ ኮይነ ግና ካልእ መለክዒ ሊትሮ ክህልወን ኣለዋ። እዚኣሲ እምበር ዶ ሊትሮ እያ ወይስ እዚኣስ እምበር ዶ ኪሎ እያ ኢለን ክትሓታ ኣለዎ። ኣይኮነን ዶ? ግን ሓያለ ግዜ የሱስ ክርስቶስ ክሳዕ ዘርክብ ብጣዕሚ መታለሊ ነይረ። ይመስል ዶ ኣነ መታለሊ ዝነበርኩ? ሓደ ዓርከይ ሲ ንዓ ናብ ጎይታ ተመለስ ኢለ ይሓቶን የዛረብ። ኣብዚ ኩሉ ጣጣ ዘእተኻኒ ንስኻ ኢኻ ኢሉኒ። ሕጂ ኻ ተመሊስካ ሲ እንደገና ንዖ ግደፎ ትብለኒ ኣለኻ ኢሉኒ። እዎ ተጋግየ ነይረ እሞ ተጋግየ መሲሉኒ። ያ መለክዕ ኣሎ ንኩሉ ነገር። ቃል ኣምላኽ መለክዕ ህይወትና እዩ። እግዚኣብሔር ኣምላኽ ባረኽ። ስለዚ ካልእ ነገር ዘይሓዝኩም ነቲ መጽሓፍ ቅዱስ ኣንብብዎ ለብዘን ዓመት ተስፋ ገብር። ሕራይ ኣንብብዎ። ክተንብብዎ ከለኹም ካን ኸዓ ስኢልካ በቃ ስለንበብካ ኣይኮነን። ህድእ ኢልካ ብዛዕባ ምንታይ ይዛረብ ኣሎ፣ እንታይ እዩ ዝብል ዘሎ ኢልካ ምሕሳብካ ብጣዕሚ ኣገዳሲ እዩ። ብዙሕ ናይ ዘንበብኩም ኣይኮነን። ብዙሕ ናይ ዘንበብኩም ኣይኮነን። እንታይ ደኣ ብዙሕ ናይ ዘስምዓልኩም እዩ። ዕጽም ዝበለ እዩ ገሊኡ። እንተ ደኣ ኣቢኩም እንታይ እዩ ዝብል ዘሎ ኢልኩም ከዓ ምስ ሓውኩም ትዲስካስ ትገብሩ። ግን ብዝመስለኩም ግና ኣይትኸይዱ፣ ሓደራኹም። ብዝመስለኩም ግና ኣይትኸይዱ። ምክንያቱ ቃል ኣምላኽ ንቃል ኣምላኽ እንታይ ገብሮ እዩ? ይገልጾ እዩ። ሕራይ ዶ? እዞም ሰባት እዚኣቶም ብዛዕባ ሓቂ ዝብልዎ ነገር ሃለ ከም ዝበልኩኹም ተጠንቀቑ። ሓቂ ካብ ሰማይ ዝመጸ ክርስቶስ ኢየሱስ እዩ። ዕብራውያን 4:12 ጎይታ ኢየሱስ ክርስቶስ ዝበሎ፣ ዮሃንስ 17:17፣ ካልኣይ ጢሞቴዎስ 3:14 ክሳብ 17 ዘንበብናዮ ዓንተዎ ማለት እዩ። ካልኣይ ጢሞቴዎስ ካልእ ወንጌል ኣሎኻ ይብሉ። እዞም ሰባት እዚኣቶም ግን ካልእ ወንጌል የለውን። ነዚ እዩ ዮሃንስ ክጽሕፍ ከሎ ብዛዕባ እቶም ዘስሕትኹም ዘለኹ ዝጽሕፍ ዘለኹ ኢሉ ቀዳማይ መልእክቱ ካልኣይ ምዕራፍ 26 ቁጽሪ። ድሓን ኣምላኽ ፍቕሪ ካልእ ግዜ ክንዛረብ ኢና፣ ሰዓት ተኣኺሉ ኣሎ። ብሓፂር እንታይ ሒዝኩም ክብል ምፈተኹ ሎም መዓልቲ? እንታይ ሒዝኩም? እንታይ ትብሉ? እንታይ ዝብል ዘለኹ? ኣሕዋት፣ እንታይ እየ ዝብል ዘለኹ እሞ? እ? እ? እንታይ መግበርና? መምርሒና ቃል ኣምላኽ እዩ። ነቲ እንሰምዖ ነገር ኩሉ ኸ እንታይ እዩ? መለክዒ ንሱ እዩ። እንተዘይፈሊጥናዮ ኸ? ኣንቢብና ዘይንፈልጥ ዳ ኮንና ኸ? እ? እቲ ንሳቶም ዝበልዎ እዩ ሓቂ፣ ሓቂ ዶ? ካልእ ሓቂ የለን፣ እቲ ንሳቶም ዝበልዎ እዩ ሓቂ። ምክንያቱ ካልእ ንፈልጦ ነገር ስለ ዘየሎ። እንተ ደኣ ፈሊጥና፣ መሊእና እንተ ደኣ ኣለና ኮይንና ግና ዝመልአ ስቕ ኢሉ ነገር ኣየእቱን እዩ። ተረዲኹም ኣለኹም? እንተ ደኣ መሊእኻ ኣለኻ ኮንካ ዝኾነ ነገር ኣይተእቱን ኢኻ። ስለዚ ዋዕ እንታይ ትብል ሓደ ሓደ ግዜ ትሰምዕ፣ ብፍላይ፣ እዚ ቤት ትምህርቲ መጽሓፍ ቅዱስ ምስ ከድኩ ሲ፣ እዚ ሄርሞኒክስ ዝበሃል ክላስ ኣሎ። ሕጂ፣ መጽሓፍ ቅዱስ ከመይ ጌርካ ከም ተጽንዖ ዝብል ክላስ እዩ እሞ፣ ድሓር እቲ ፕሮፌሰር እንታይ ኢሉ፣ "ተጠንቀቑ" ኢሉና ንዓና። ነቶም ሰባት "ተጠንቀቑ ድሕሪ ሕጂ" ኢሉና። ሰበኽቲ ወፂኦም ሰብኩ ከለዉ ሰበኽቲ ኮንኩም ንሳትኩም ኣይትኣርምዎም ኢሉና። ሰሚዕኹም፣ ዘድልየኩም ሰሚዕኹም፣ ዘድልየኩም ካን ገዲፍኩም ውፅኡ ኢሉና። ማለት ኩሉ ዝዝረብ ሲ ትክክል ኣይኮነን ማለት እዩ። ሰሚዕኹኒ? ኣጠንቂቑና ሰብኣይ። ያ፣ ቢ ኬርፉል ኢና። ስለዚ እዚ እቲ